ንሓንቲ ዝፈተኹምዋ ጓል ክትርእዩ ከለኹም እንታይ ዓይነት ስምዒት ይስምዓኩም ይኸውን? ድምጻ ክትሰምዑ ከለኹም መቸም እቲ ዘፍቀረ ዝፈተወ ሰብ ከምዚ ኸማይ ዓይነት ስምዒት ከም ዝስምዖ እኳ ካይደቀስካ ዝሕለ ነገር ምዃኑ ርግጸኛ እየ። እንታይ ድዩ ብጣዕሚ ዝጸለለ ጓል ነይራ። ካብቲ ዘገርም ግና ገጽ ኣይትሕበን ነይራ። ናይ ገጽ ደሓን ንፈውሲ መሓላ እኳ ክትዛረበኒ ፍቃደኛ ዘይኮነት። ስቕ መልሲ ይመስለኒ ዝበለት እያ ትመስል። ሓወኹም ተስፋ ዝቆርጽ ድዩ ይመስለኩም? መሊሱ ደኣ ይኸይድ። ድሕሪ ገዛና ድኳን ኣለዎም። ሙሉእ መዓልቲ ዝበዝሐ ግዜ ትሕልወኒ ድማ ንሳ እያ። ኣብ መዓልቲ ብውሕዱ ሽዱሽተ ሸውዓተ ግዜ ይመላለስ ይኸውን። ሕልፍ ሓሊፉ ናይ ካንሸሎ ምልእቲ ኣነ ዝለኣኹም። ወዮ ሚስጥሩ ዘይፈለጡ ንስኻስ ፍሉይ ፍጥረት ኢኻ ብሩኽ እንዳበለ እዮም ብፍላይ እተን ኣዴታት ዝምርቃኒ። ምርቃን ግና እንተ ንጥቕሚ ደለየ ይለኣኽን ኮይነ ናይ ልቢ ስለ ዘይኮነ መስለኒ ጽቡቕ ነገር ከርክበኒ ኣይከኣለን። እምበርከ ሓሳብ ልብኻ የስምረልካ ካብ በላኒ ሓሳበይ ድሌተይ ትምኒተይ ባህገይ ደኣ ነዛ ምጭውቲ ጓል ምውናን ድዩ? ከም ዝፈትዋ ኣይትፈልጥን ክብል ኣይክእልኒ። 10 ግዜ ዘመላለሰ መቸም ድኳና ቤተክርስትያን ኮይኑ ወይ ድማ ማዕጾ ናይ ኣፍ ደገ ኣይኮነን። ልባ ደለየ እምበር የግዳስ ግዲ ዘይትግደሰለይ ኮይና ብጀካ እንታይ ክሰምዓካ ገንዘብ ምስ ተቐበለት የቐንየልካ ካልእ ቃል ኣይተምልቕን እያ። ግዳ ሓቂ ትዛረብ ኣይትዛረብ ዝግድሸኒ ኣይኮነን። ንኣይ ገጻ ምርኣይ ዋላ ቁንጣሮ ትኹን ድምጻ ምስማዕ እኹል እዩ። ዋላ እኳ ምሳና ዝዓበየት ጓል ገዛውቲ እንተኾነት ኣብ ልበይ ዝኣተወት ግና ሓደ ግዜ ብኣፍ ደገና ኣስቤዛ ሒዛ ምስ ኣዲኣ ንገዛ እንዳሓለፈት ከላ ናይቲ ዘንቢል መንጠልጠሊ ስለ ዝተበተኸ ኣብ ውሽጡ ካብ ዝነበረ ኣስቤዛ ፈቐዶ እግሪ ኣውፅኒ ክብል ንሳ ክተርክቦ ክትጓየ ኣነ ኩዕሶ ክትጻወት ጸኒሐ ማይ ክሰቲ ንገዛ እንዳጎየኹ ከለኹ ማይ ተመዓልና ክብሉ ስለ ዝጸውዑኒ ንድሕሪ ግልጽ ኢለ መንገዲ ክገብር ምስኣ ዝተጋጨና። ደኒና ተዓሪ ስለ ዝነበረት ኣይረኣየትን፣ ኣነ ኸኣ ከምኡ። ሽዑ ንሳ ናብ መሬት፣ ኣነ ግን ሰንከልከል ኢለ ንስክላ ድሒነ። የግዳስ እንታይ ብዘይገድስ ሽዑስ ገለ ነገር በቃ ልበይ ጨደዶ። ሓቂ ዘረባ ሕጂ እዚ ክብሎ ኣይክእልኒ፣ ግና ብቕጽበት ገለ ነገር ክወረኒ ይዝከረኒ። ኣክንዲ ዘልዕላ ወይ ገለ ዝገብር ፈዚዘ ተሪፈ። ኣንታ ዓይንኻ ዘይትርኢ ምስ በለትኒ ግና ናብ ውለይ ተመሊሰ። ይቕሬታ ምባል ብጉያ ናብ ገዛይ ማይ ሰትየ ንመጻወተይ ተማሊኤ ናብ ሜዳ። ኣብ ሜዳ ንጡፍ ዝነበርኩ ሰብ ግና ተጻወት እንተበልካ በየን ጸወታ ክመጽእ? ኣየ ሓሜን ቀልቤን ተማልአቶ እንድያ ግዲ። እንታይ እዚ ጉዳይ እንዳበልኩ ፈዘዝ ፈዘዝ ክብል ወዮ መጻወትን ኣንጻር ጋንታና ሂቦም ሂቦም ስለ ዝሓደጉና። ትጻወት እንተኾንካ ጽቡቅ ጌርካ ተጻወት ወይ ውጻልና። እንታይ ምስኦም ተመሻጢርካ ዲኻ ተግድዐና ዘለኻ ምስ በሉኒ ደቂ ጋንታይ። ኣቱም ንባዕለይ እንታይ ይኸውን ከም ዘለኹ ኣይፈለጥኩን እንዳበልኩ ብውሽጠይ መንፈሰይ ኣኻኺበ ክጻወት ፈተንኩ። ካብታ መዓልቲ እሞ በቃ ኣኸለ። ምኽንያት እንዳደለኻ ናብ ድኳን ምኻድ እዩ። ንግሆ ምንዓስ ኣሕዋት ከሉን ኣነ ባኒ ዝገዝእ። ምስ ኣቦኣ ኩድም ኢላ ትጸንሓኒ። እንታይ ክሰምዓካ ዝወደይ? ኣቦ ይዛረብ መን ሓሲቡ እንዳሰምዓኹ ይጸቅጥ። ንሳ ኣፋ ምስ ከፈተት ግና ብተብተብ ይምልስ። ግዲ ሓቂ እቲ ፈለማ ዋላ ሓደ ተገዳስነት ኣብ ልዕሊኣ ከም ዘሕደርኩ ይርዳእ ይብልኒ። ምስ ተመላለስኩዋን ፈዘዝ ምስ ኣብዛሕኹ ግና ክትጥርጥረኒ ግድን ስለ ዝኾነ ከም ዝፈተኽዋ ፈሊጣ እያ ዝብል። የግዳስ ክፉእን ጽቡቕን ኣይትዛረብን እያ። ዝኣዘዝክዋ ጥራሕ ሂባ ሕሳብ ትቕበል። ካብኡ ዝተረፈ ንምንታይ ንመዓልቲ 24 ግዜ ኣይመላለስን? ምናልባት ብውሽጣ ኣታ እዚ ሰብ ህሙም ይመስለኒ ትብል ትኸውን። ኣፋ ኣውጺኣ ግና ብጭቕ ኣይትብልን እያ፣ ብሕማቕ ዓይኒ እውን ኣይጥምተንን እያ። እቲ ዝግዛእ ንብረት ኣብቲ ድኳን ከም ዘይርከብ እንዳፈለጥኩ ግድን መጀመርታ ናብኣይ ዝኸይድ። ሓንሳብ ሓንሳብ እኮ ትስሕቕ እንትኸውን እያ። እምበርከ ሓደ ግዜ ንገዛና ሕብሪ ክንለክዮ ደሊናስ እስከ በሉ ሽጉርቲ፣ ኮሚደረ፣ ባኒ ወዲ ባኒ ኮታ ዝበዝሐ ዝብላዕ ዝስተ ዝሽየጠሉ ድኳን እንታይ ክገብር እዩ እስከ ክጸንሕ? ኤህ ፍቕሪ እንድዩ እንታይ ግድኹም። ሽዑስ እባ ምግራማ ወዲኣ ኮይና ግዲ ኣተኪራ ጠሚታኒ ዋላ ኣብ ቅድሚኣ ትስሓቕ እምበር ብድሕረይስ ደርጒሓቶ ትኸውን። እንተሰሓቐት እውን መኣስ ይተሓዘላ ኮይኑ። ካብቲ ዝገርም ድማ ናብቲ ድኳን ክመላለስ ዘይፈራሕኩስ ነዛ ፈትየኪ ኣፍቂረኪ ትብል ቃል ምውጻእ ልዕሊ ማንም ነገር እዩ ከቢዱኒ። ሓደ ንስኻ ከምዚ ከማይ ትፈትወኒ ትኸውን ዶ ዝብል ዘይተመልሰ ሕቶ ኣለኒ። ካልእ ኸኣ ድሕሪ ሕጂ ገጽካን ልምጽማጽካን ክርእየካ ኣይደልን እየ ከይትብለኒ ኣመና ይፈርሕ። ብዓቢኡ ከኣ ትብዓት ድፍረት ስኢነ። ክንደይ ግዜ እኮ እየ ሎምስ ክነግራ እየ ክሓታ ኢለ ይኸይድ እሞ ልክዕ ኣብ ኣፍ ድኳና ኣብ ዝረገጽኩሉ ኣብራኸይ ረሽረሽ ብላ መልሓሰይ ይቁለፍ ገለ ጉድ እኮ እየ ረኺበ። ወረ ሓደ ግዜ ቡን ዝለኣኸትና ኣደይ ሽኮር ሒዘላ ከይደ። ኣታ ወደይ እምበር ከምስ ጥዕናኻ ዲኻ ዘለኻ? ዋላ ሓደ ትብርሓኒ የለኻን። ናይ ኣደይ ዘረባ እዩ። ክምልሶ ኢለ ናብቲ ድኳን ምስ ከድኩ እንታይ እንተትብለኒ ጽቡቕ እዩ? መንእሰይ እንዲኻ፣ ካብ ሕጂ ልብኻ ኣጥፊእኻ ደኣ ጽባሕ ንግሆ እንታይ ክትኮን ኢኻ? ናታ ዘረባ እዩ። ተዛሪባ ዘይትፈልጥ ጓል ጽቡቕ ጌራ ኮተመትለይ። ዋላ እኳ ድምጻ ሰሚዐ እንተተሓጎስኩ ግና ጠፊእኩም ዶ? ኣብ ቅድሚ ትፈትዋ ጓል ጅግና ኣንበሳ ኮይንካ ክትረኣ ኢኻ ትደሊ እምበር ብተግባራተይ እንዳሓረኩ ቡነይ ሒዘ ንገዛ። ብከምዚ ዘለኹዎ ደረጃ መዓስ እውን ዝሓት ኣይመስለንን እንዳበልኩ ምስ ነብሰይ ዓመትን 6 ወርሕን ብውሑዱ ገይረ እኸውን። ካብ ገዛና ሓሊፈ ናይ ጎረቤት ከይተርፈ ብምልኣኽ የሐቲሞም እየ። ደገ ገዛውትና መጻወትና እንትርፎ ካብ ናታ ድኳን ናብ ካልእ ንኸይከዱ ጎስጒሰ ጎሳጒሰ መሪሐ መራሪሐ ዓማዊል ብዓማዊል ገይረያ እየ። ነዚ ረኣኳ ክትድንግጸለይ ምስ ተገብኣ የግዳስ ጓል እንዳፈለጠት በቃ ኣጽቀጠት። ኣፍቃሪ ኣለዋ ከይበሃል እንታይ ተደሪራ ከም ትሓድር ከማን ብደቂቕ ይፈልጥ እዩ። ተሓጸጠ መርሐ ከይበሃል ከኣ ዋላ ሓደ የለን። በቃ ግዲ ጠላሕ ኣይበልኳን ኮይነ። ሓሳብ ልበይ ኣይሰመረለይን። ግዜ እንታይ እዋኑ ከም ዝኸደ ከማን ኣይተረድኣንን። ሓደ ዝፈልጦ ነገር እንተሃልዩ ድምጻ ክሰምዕ ገጻ ክርኢ ይሕንጠን ይሕጎሰ ምዃኑ እዩ። ከምዚ ኢለ ሰለይ እንዳበልኩ ከለኹ ከም ኣመለይ ናብቲ ድኳን ምስ ከድኩ ንግሆ ምድሪ ነቦኣን ምንኣስ ሓፍታ ንመጀመርታ ግዜ ዝረኣኹ ደስ ኣይበለንን። ከይሓትት ድማ ኢሂ እንተበሉን እንታይ ክብል እየ? ደሓን ኢለ ወጻኹ። ሰዓት 10 ናይ ንግሆ ይኸውን ምስ ተመለስኩ የላን ኣቦኣ ጽንሓኒ እዋእ እንዳበልኩ ወጺአ ከም ብሓድሽ ፋዱስ ተመለስኩ። ጓል የላን ሓፍታ ጸንሐትኒ። ከይተዛረብኩ መቸም ብሓጺሩ ክሳብ ዝመሲ ተመላሊሰ ግና ክርኢ ኣይከኣልኩን። ስድራኣ ገሪሞም ይኸውን እዩ። እንታይ እዚ ድኳን ምልኣክ ድዩ ስርሑ ኢሎም ንኾኑ ግና ንዓይ ንሱ ኣይኮነን ኣገዳሲ። ኣበይ ከይዳ እየ እቲ ሕቶ። ከይደቀስኩ ሓዲረ ንጽባሒቱ ንሓፍታ ጥራሕ ምስ ረኣኹ ዘላ ኣብ ኣላ ኢለ ምስ ሓተትክዋ ንሰመንጌሻ ኣይትብለንን። ከመይ ኩምተር ሕር ኢለ መስለኩም። ኩሉ ነገር ንዕለቱ ኣጽልኣኒ። እንዳተረድኣኒ ብቕጽበት ናፍቆት ተሓንገጠኒ። በቃ ኣብቲ ዘላቶ ቦታ ኪድ ኪድ ስለ ዝመጽኣኒ ናበይ ደኣ ገሻ ምስ ሓተትኩ ብኣግርሞት እንዳጠመተን ኢሂ ደኣ ምስ በለትኒ። እቲሲ ገጻ ስለ ዝመልኩ ኢለ ምስ በልክዋ ደሓን ክትምለስ እያ ዝብል ምላሽ ጥራሕ ሃበትኒ። መቸም ሰሙን 7 መዓልቲ 700 ዓመት ኮይኑ ተሰምዓኒ። ንዓይ እቲ ገዛውቲ ብዘይ ንሳ ገሓንም እሳት እዩ። ንሳ ምስ ትሕሎ ጥራሕ እዩ ጽቡቕ ዝረኣየኒ ውሽጣዊ ዕጋበት ዝረክብ ስምዓኒ። ዝረግጾ መሬት ዕሾኽ ኮይኑ ወግኣኒ። መግቢ ምውራድ ኣበየኒ። ብሓጺሩ ኢደ በቃ ሃብኩ። ብናፍቆት ተቐልየ ብተስፋ እንዳተጸበኹ መዓልቲ ኣኺላ ጸባጺበ ከም ዝሃበኒ ምስናይ ተስፋ ናብቲ ድኳን ምስ ኣበልኩ ከም ጸሓይ ደሚቓ ኣይትጸንሓንን። ኣቱም ሰባት ሓጎሰይ ኮይ ምቁጽጻር ስኢነ። መዓስ ንሱ ጥራሕ ዘይኣመላ ፍሽኽ ኣይትብለንን። ኣበይ እሞ ኣቦኣ ሓልዩ ኮይኑ እምበር ንውሽጢ ነጢረ ሓቒፈ እንተስዕም ኣይምጸላእኹን። ከመይ ሓዲርካ እንኮላይ ሽመይ ጸዊዓ ሓተተትኒ። ኣታ ፈጣሪ እምበር ከንሳ ኣበይ ደኣ ቀንያ እንዳበልኩ ምስ ውሽጠይ ፈጣሪ ይመስገን ከመይ ምስ በልኩ ኣምላኽ ይመስገን ሓቀይ ባኒ በለትኒ። እወ በልኩ ሓጎሰይ ክኽውል እንዳፈተንኩ የግዳስ ኣግዲእኒ ሓገዘንን። ጽቡቕ ጌራ ኣስተብሂላትለይ ትኸውን እያ። ሕሳበይ ከፊለ ማልሰይ ተቐቢለ ባነይ ሒዘ ከም ቢተይ እንዳኣንደርኩ ገዛይ በጺሐ ኣብቲ ጣውላ ነቲ ባኒ ማልስን ዝርግሕ ምስ ኣበልክዎ ሓደ ነገር ተዓዘብኩ። እንታይ ደኣ ኢለ ነቲ ጻዕዳ ዝተጠቕለለ ፊልም ምስ ከፈትክዎ ሰዓት 10 ኣብ ድኳን ኣምጻኒ። ይሓልም ክሕሉ ንገጸይ ብገዛእ ኢደይ ምስ ጸፋዕክዎ ብውነይ ከም ዘለኹ ሕራሕራ ገይሩ እቲ ቃንዛ ስለ ዘረጋገጸለይ ገዛ ክሳብ ዘናወጸ ስድራይ ዝስንብዱ የስ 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 ክንደይ ግዜ የስ ኢለ ይኸውን። ስድራይ እንተደለዩ ይቁጸሮ ዝግድሸኒ ኣይኮነን። ቁርሲ ኣይበላዕኹ ናይ መንደቕ ሰዓት ደጋጊመ ኣብ ምእዛብ ኣተኹ። ደሓን ኣይቶ ድማ እቲ ሰዓት ኣብ ሽዑ በጺሑ ኣመና ደንጉየኒ። በቲ ሓደ ድማ ንምንታይ ደልያትኒ ትኸውን እንዳበልኩ ይዋጠር ነይረ። መቸም ግዜ ምእንታይ ዘይኮነስ ምእንቲ ርእሱ ኢሉ ስለ ዝኣኸለ ደበኽ ምስ በልኩ ኣብ ድኳና ብፍሽኽታ ገጽ ተቐበለትኒ። ዘረባ ከይጀምር ከለኹ፣ "ንምንታይ ናብዚ ድኳን 10 ግዜ ከም ትመላለስ ኣግሂድካ ንገረኒ። ነዚኣ ሕቶ ደጊመ ኣይክሓተካን፣ ዋላ ሓደ ከይሓባእካ ንገረኒ። እዚኣ ናይ መጀመርታን ናይ መወዳእታን ዕድልካ እያ" ምስ በለትኒ፣ "እንታይ ክንድዚ ብርቱዕ ሕማም ካብ ሞት ይሓልፍ?" እንዳበልኩ፣ "ሓቂ ዶ ክትዛረብ?" ምስ በልክዋ፣ "እወ፣ ዋላ ሓደ ከይሓባእካ ኩሉ ንገረኒ። በሊ፣ ስለ ዝፈተኹኺ ዘፍቀርኩኺ እምበር ካልእ ደኣ እንታይ ከም ህጻን ቆልዓ 10 ግዜ ድኳን ዘለኣኽ ኣለኒ? ንዓኺ ክርኢ፣ ድምጽኺ ክሰምዕ ስለ ዝፈተውኪ ጥራሕ እዩ" ምስ በልክዋ፣ "ካብ ኣፍካ ክሰምዖ ስለ ዝደለኹ እምበር መኣስ ጠፊእኒ። እሞ ሕጂ ኸ ተፍቅረኒ ዲኻ ዋላስ?" ምስ ሓተተትኒ፣ ንሕቶ ድሕሪ ሕቶ፣ "እዚ ደኣ እንታይ ሕቶ ደልየሉ? የፍቅረክን ፈረቓን እምበር፣ ኣይ ንሱ እንድዩ ትምኒተይ ባህገይ" ምስ በልክዋ፣ "በል ሓቂ ዘረባ ዝፈትወካ ኣይመስለንን እንድዩ ነይሩ። የግዳስ ጌሸ ከለኹ ግና ሕማቕ ይቐኒ። ብናፍቆትካ ተቖልየ። ኣብ ጥቓና ሰብ ክሳብ ዝሃለወ ክብሪ ዋግኡ ኣይርድኣናን እዩ። ምስ ተፈለየካ ግና ጽቡቕ ገይሩ ይርድኣካ። ከምቲ ዘፍቀርካኒ የፍቅረካ እየ። ስለቲ እንዳፈለጥኩ ስቕ ዝበልኩን ንስምዒተይ ደንጉየ ምርዳኣይ ይቕሬታ" ምስ በለትኒ፣ እንታይ እዋን እየ ነጢረ ናብቲ ንሳ ደዊላትሉ ዝነበረት በጺሐ ኣትየ ኣይተረድኣንን። ትጽቢተይ ሓሳብ ልበይ ስለ ዝሰመረለይ ግና ሓቒፈ ኣብ ግንባራ ሰዓምክዋ።